እንኳዕ ንብርሃነ ልደቱ ብሰላም ኣብጽሕኩም ዝብል ዘሎ ፋብሪካ ኣሉሚንየም ቴክ ሃፍ እዮም። ጊዜኡ ናይ ኣሉሚንየም እዮም። ብጥንካረኡን ጽባቕኡን ዝልለ ኣሉሚንየም ናይ ምፍራይ ሓላፍነት ድማ ናይ ቴክ ሃፍ እዮም። ብዓለም ለኸ ደረጃ ጽሬት መረጋገጽ ዝሓዘ ኣብ ኢንዱስትሪ ኣሉሚንየም ናይ ዘመን ናይ መወዳእታ ውፅኢት ቴክኖሎጂ ዝኾነ ቨርቲካል ፓውደር ኮቲንግ ማሽነሪ ዝጥቀም ግዙፍ ናይ ምፍራይ ዓቕሚ ዘለዎ ፋብሪካ እዮም። ካብ ኣናእሽተይ ህንጸት ኣባይቲ ክሳብ ዓበይቲ ፕሮጀክታት ዘገልግል ኣሉሚንየም ፕሮፋይል ብምፍራይ ኣብ ምዕባለ ኢኮኖሚ ዕዙዝ ግደ የበርክት ኣሎ። ብዝደልይዎ መጠን ብዝመርጽዎ ዲዛይን ብዝፈተዎ ሕብሪ ረዚን ኣሉሚንየም ዘፍሪ ዘሎ ቴክ ሃፍ ንብርክት ዝበሉ ሰራሕተኛታት ዕድል ስራሕ ምፍጣር እውን ልዑል ኩርዓት ይስምዖም። ልዕሊ 35 ዓይነት ኣማራጺ ሕብርታት ዘለዎም ጽፉፍ ፍርያት ዘቕርብ ዘሎ ትካልና ተመክሮ ብዘኽዓበቱ ሰሙያ ውሽጥን ወጻእ ዓድን ግልጋሎት ምምኻር ይህብ ከም ዘሎ ንገልጽ። ኣድራሻና ኣዲስ ኣበባ ወሎ ሰፈር ኣብ ህንጻ ሱር ኮንስትራክሽን መበል 12 ደብሪ፣ ኣብ መቐለ ኣብ ህንጻ ኖታሞል ካልኣይ ደብሪ ንርከብ። ሰናይ በዓል ልደት ፋብሪካ ኣሉሚንየም ቴክ ሃፍ።